Welcome to SmartNation Pro. On this channel, you will learn the English language for beginners, and it will also include fixing phones, computers, cars and more updated information and facts. Please subscribe to our channel. كمون كمتي مجمريا دولكم مالتي دخونت كمبيوتر انتدا بفيروس تطغيعون حدا كابتي ملكتا سلوزخونه كل غزي سكان نقبرا مالتي انتدا انتي فيروس ديبلنا كمبيوترنا نابنت كمي غيرنا كنكالاخللا نخل زغلص اب زحلفت فيديو اليكم او كتري تخوليكم مالتي نحجخا ابزي اونلاين سكان كغبرلنا دخل سالو اب مالتي ازي هاوس كولد بال زنري دلنا سلازي ازي لينك اب تحتي كغدفولكم سكان ريموف كغبرلكم يخلي مالتي نابنت ابزي ناي ويندوز الو كومون ماك اند ناب اندرويد افون كنتقملو نخلينا مالتي سلازي سكان كنغبرالنا بدحريو ريموفون كغبرلنا يخلي كابز بزي فلون مالوير مالتي مالويرز بزعبا زون ابت زحل اب ناي زحلف فيديو تطقيسلو مالتي ازي مالويرز كاب سبايويرز يزكالاخللنا مالتي نايزون لينك كغدفولكم ياب تحتي زون سكان بنصا مالتي سكان غبرلنا خلينا بريميوم انتدليناون كنغزون خلينا مالتي جن سكان فور ابديتس نابنت ابديتس تشيك يغبرلنا كم تدولكم مالتي كل غزي نحنا بروجرامسون ابديت كونو الوم مالتي ابديت تدي كوينوم زون حدا كاب تنكتات مالتي ات ويندوزن اتي ابليكيشنات اتي نحنا ابزي بروجرامز نوردون ابديت كوم زخونو رغصانياتات كنكون علينا سلازي كمز غيرنا كمزي مالوير بايتس زون اب كمبيوتر كنكلوكم الله بز غيرنا سكان غيرنا تخصاي نرغاغص مالتي alright كمزي نريد لنا نامنا ريخما ودي امالتي دحري ابزي انا سلازي ودي اتلنا لا مالتي زوم تم سكان دغبرتهم ايتمز مالتي ابزي كم نريد لنا رايت يواتنا ولا حنتي شيغر يله مالتي دان نبلا ودينا لنا حرين بارا موداتا از كل كاريكم صنحكو ستيبس غيرنا نسودانا مالتي اندغنا ابز ستارت اتينا نتا كمبيوتر ريستارت نبلا بدحري توصيت كنرينا مالتي انتدا اتا كمبيوتر دسيم الله ستيل انتدا تصقم داتا محايشه جن كال تصقم الله مالتي سلازي تمجمريا نغبرو رام نايتا كمبيوتر كقيرالو مالتي نامنت ابزنوتو ابزي فايل اكسبلورر نوتو وي ويندو انتو اندن اذا ديس بي سي تبللا ابزي رايت كليك نتو رايت كليك مستوغنا ابزي نري دلنا مالتي رام انستولد ميموري ويدما رام مالتي اذا كمبيوتر نامنت 16 جيجا بايت الله طعم عبي مالتي سلازي ابزي حدا نغير كنفلطو زلنا حنت كمبيوتر انت داتناتا اوبريتنج سيستم كم نري دلنا زي 64 الله انت دا 32 بيتكوينو ازي رامزي بوحدو مالتي اتليست 2 جيجا بايت كلوا الله ميموري مالتي انت داتا كمبيوتر 64 بيت اوبريتنج سيستم كوينا جن بوحدو 4 جيجا بايت ازي رامزي كلو مالتي 64 انت كوينا هندي لكم زي 4 كلوا الله بوحدو ازي سلازي ازي ابجريد كنغبرو علنا مالتي ازي بخمي نغبرو وي بخمي رام نقيرو وين تايم مسل ابقصالي كريكم يبزعبا زون እንደገና ኮሙን ሃርድ ድራይቭ ናይታ ኮምፒውተር አፕግሬድ ክንገብሮ ንኽእሊና ናብነት ኣብዚ ዲስ ፒሲ ምስኣተና እዚ ማለት እዩ ሃርድ ድራይቭ እዚ ናብነት ናተ እንታይ ይድብለሎ እዚ SSD ኣሎ ማለት እዩ ስለዚ እታ ኮምፒውተር እንተዳ ሃርድ ዲስክ ድራይቨር ማለት HDD እንተዳ ኮይና HDD ናይ ቀደም ማለት ሕጂ አፕግሬድ ኮይኑ ናብ SSD ማለት እዩ ምክንያቱ እዚ ሕጂ ዝስራሕ ደሎ ብዝበዝሕ ኣፕስ ማለት ወይ ማዚ ፕሮግራምስ ምዚ እዩ ዝኸይድ ማለት ምስ SSD ድኸይድ HDD بزح ኣይቅበሎኒ ካላ HDD ብጣዕሚ ዝሑል ማለት እዩ ኣዝዩ ስሎዊ SSD ግን ብጣዕሚ ቁልጥፍ እዩ ማለት እዩ ስለዚ ኮምፒውተርና እንተዳ HDD ኣላ ናብ SSD አፕግሬድ ክንገብራ ንኽእሊና ብዛዕባ ዙን ኣብ ቀጻሊ ከሪኩም ከመይገርና ንገብሮ ማለት እዩ ባይዞ እዚ ሃርድ ድራይቭ እንታይ ድሕዘልና እንተልና እዚ ኦፕሬቲንግ ሲስተም ኮንቲ ኢንስቶል ድኾነ ሶፍትዌርስ እዚኦም ማለት እዩ እቶም ነውርዶም ከም ክሮም ዲ ፌስቡክ ዲ ኤንሶን ኣብዚ ኣፕሊኬሽንስ ነውርዶም ማለት እዩ كمون نحنا personal files سون ابزي سيف دخون مالتي سلازي ناب SSD upgrade كنغبرا نخلينا زون كريكم يا مالتي solid state drive مالتي እንደገና ኮምፒውተር ፕሮሰሰር እንተዳ ኦቨርሂት ኮይኑ
እንተዳ ኮምፒውተር ፕሮሰሰሩን ኦቨርሂት ኮይኑ ናይታ ኮምፒውተር ማለት እዩ እዚ እቲ ማዘርቦርድ ንብሎ ንኣብነት ናይታ ኮምፒውተር ዚ ሃርድዌር ማለት እዩ ታሕደሎ እንተዳ ብጣዕሚ ሲፒዩ እንተዳ ረሲኑሎ ስለዚ ኮምፒውተርና ኩሉ ግዜ ክሳብ ትረስን ክንገድፋ የብልና ስለዚ ገለ ካብቲ ንምንታይ ታ ኮምፒውተር ብጣዕሚ ትረስን እንተዳ ኢልና ከም ርስሓት ማለት እዩ ኩሉ ግዜ ኮምፒውተርና ከነፅር ያለና ርስሓት እንተዳ ኣለዋ ዶሮና ከምኡን ጨጉሪ ገለ እንተዳ ኣትዩ ስለዚ ነቲ ፋን ናይታ ኮምፒውተር ተዓቢሱ ብጣዕሚ እታ ኮምፒውተር ትረስን ማለት እዩ ካብ እቲ ማዘርቦርድ ብጣዕሚ ድረስን ስለዚ ካብዚ ከነፅር ያለና እሱውን ኦብስትራክት ከም ዘይኮነ ርግፀኛታት ክንከውን ኣለና ማለት እዩ ድኾነ ዳዓጾ ወይ ዳዓክቶ ነገር ክህሉ የብሉን እዚ ፕሮሰሰር ክብለኩም ፀናሕኹን ኣፕግሬድ ይኸውን እዩ ማለት እዩ ሲፒዩ ናታውን ኣፕግሬድ ክንገብሮ ንኽእልና እዚ እውን ኣብ ቀጻሊ ከሪእኩም እየ እንደገና እታ ኮምፒውተር ኣብ መወዳእታ ማለት እዩ እዚ ኩሉ ክነግረኩም ፀናሕኩ ስቴፕስ ንኣብነት ራም ቀይርና ኣላ እንተዳ ሃርድ ድራይቭን ኣፕግሬድ ኮይኑሎ እንተዳ ፕሮሰሰር ፀገም ደይብሉ ኣብ መወዳእታ እንታይና ክንገብራ ንኽእል ኢሬዝ ጥራይና ክንገብራ ንኽእል ማለት እዩ ሪስቶር ማለት እዩ እታ ኮምፒውተር ከም ብሓድሽ ሪስቶር ክኸውን ኣለዋ ማለት እዩ ኩሉ ደምሲስና ከምቲ ልክዕ ካብቲ ካምፓኒ ክትመፅእ ከላ ዝነበረቶ ንሐድሳ ማለት እዩ እዚ እውን ከመይ ጌርና ከም ንገብሮውን ኣብ ቀጻሊ ከሪእኩም እየ እንደገና እዚ እውን ሪስቶር ጌርና ያታ ኮምፒውተር ከነብቅዕ እውን ስቲል እንተዳ ፀገም ኣሎ እንደገና ናይ ሃርድዌር ፀገም ኣለዋ ማለት እዩ እታ ኮምፒውተር ሃርድዌር ማለት እቲ ማዘርቦርድ ናይታ ኮምፒውተር ኣብቲ ውሽጢ ዘሎ እቲ ነቲ ኮምፒውተር ክትሰርሕ ዝገብራ ማለት እዩ እሱ ኣብኡ ቴክኒካል ፀገም ኣጋጢሞ ኣሎ ማለት እዩ ስለዚ ኩሉ ግዜ ኮምፒውተርና ካልእ ፀገም እንታይ ኣሎ እንተዳ እታ ኮምፒውተር ናይ ቀደም ኮይና እንተዳ ነዊሕ ዓመት ዘገልገለት ኮይና እውን ሓደ ካብቲ ጠንቅታት እዩ ማለት እዩ ስለዚ እታ ኮምፒውተር ኩሉ ግዜ ከነሐድሳ ኣለና ማለት ወይ ድማ ኣብ ዝቐረባ ግዜ ዝተሰርሐ ኮምፒውተራት ክንገዝእ ኣለና ሓደስቲ ማለት እዩ ናይ ቀደም ደይኮነ ሓደስቲ ሓንቲ ኮምፒውተር እንተዳ ልዕሊ 5 ዓመት ተጠቒምና ኣላ ኩሉ ግዜ እቲ ናታ ተጠቃምነት እንዳዝሓለ ይድመጽእ ማለት እዩ ኣገልግሎታ እንዳዝሓለ ይድመጽእ ስለዚ እታ ኮምፒውተር ናይ ቀደም ተኾይናውን ከነሐድሳ ንኽእል ኢና ማለት እዩ ፀገም ይብሉን ንኣብነት SSD ብምቕያር ማለት እቲ ናታ ሃርድ ድራይቭ ናብ SSD ክንቀይሮ ከለና እዚ እውን ንሐድሳ ኣለና ማለት እዩ ኣፕግሬድ ንገብሮ ኣለና ስለዚ ፀገም ዘሎ ይኮነን እንተዳ ኣብዚ ሕጂ ግዜ ኣለና ግን ናይ ቀደም ኮምፒውተር ደይኮነ ሓድሽ ክንገዝእ ኣለና ስለዚ እንተዳ እታ ኮምፒውተር ከም ድብልኩም ናይ ቀደም ኮይና ክትዝሕል ትኽእል ማለት እዩ እዚ እውን ሓደ ካብቲ ፀገማት እዩ እምበኣር ከዝኸበርኩም ተኸታተልቲ SmartNation Pro ናይ ሎም ዝነበረ መደብና ነስተኸታተልኩም ይመስል ታናፅሪትኩም ኣብ መደባትና ሓጋዚ ሞ ተሳትፎኩም ኣይፈለየና እንዳበልና ንዘይበፅሖም ኣሕዋት ምእንቲ ክበፅሖም ክመሃሩሉን ሼር ምግባር ኣይንሕመቕ ካልኦት ኣዘናጋዕትን መሃርትን መደባትና እውን ምክትታል ሳብስክራይብ ክትገብሩ ብኽብሪ እንዳዓደምና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም